ተስፋሎኒ አሎኒ ኣብ ወንጌል ማቴዎስ ምዕራፍ 25 ካብ ፍቕዲ 1 ክሳብ ፍቕዲ 13 ብዛዕባተን 10 ደናግል ኢና ንርኢ ዘለና። ኣብ ቀዳማይ ክፋል ፍቕዲ 1 ኣብ ካልኣይ ክፋል ድማ ፍቕዲ 2 ርኢና ነርና። ኣብ ሳልሳይ ክፋል ከዓ ፍቕዲ 3 ፍቕዲ 4 ክንርኢ ኢና። ወንጌል ማቴዎስ ምዕራፍ 25 ፍቕዲ 3 እተን ዓያሱ ቀቀንዴለን ወሲደን ዘይቲ ኣይተማልአን። እተን ዓያሱ ደናግል መርዓዊ ክቕበላ እየን ወፅየን ዘለዋ። መርዓዊ ክቕበላ ክወፃ ከለዋ ሒዘንኦ ክወፃ ዝነበረን ነገራት ነይሮም እዮም። እዚ ክፍሊ ከም ዝነገረና ንሳቶም ድማ ቀንዴልን ዘይትን እዮም። መርዓዊ ክንቅበል ክንወፅእ ከለና እቲ ንምቕባል መርዓዊ ዘዳለናዮ ሒዝና ኢና ንወፅእ። መርዓዊ ክንቅበል ብሓቂ ወፂና እንተደኣ ኮይንና ከዓ ኣብ ሓጎሱ ክንካፈል ኢና ወፂና ዘለና። ከመይሲ ሓጎሱ ሓጎስና፣ ሓጎስና ድማ ሓጎሱ ስለ ዝኾነ እዚ ግና ብሓደ ለይቲ ዝመፅእ ኣይኮነን። ቅድም ክብል ምስቲ መርዓዊ ኣብ ዝነበረና ሕብረት ዝምስረት እዩ። ኣብ እዋን ሕፀ ሓጎሱ ሓጎስና፣ ሓጎስና ድማ ሓጎሱ ነይሩ እንትደኣ ኮይኑ ኣብ እዋን መርዓ እዚ ክኸውን ባህርያዊ እዩ። ኣብዚ ልቢ ክንብለሉ ዘለና ቀንዴል መግለፂ ሓጎስና ክኸውን ከሎ ዘይቲ ድማ መግለፂ ሓጎሱ እዩ። ክንወፅእ ዘለና ዝሕጉሰና ኣካል ስለ ዘሎ ጥራሕ ዘይኮነስ ብኣና ዝሕጎስ ኣካል ስለ ዘሎ ድማ እዩ። እተን ዓያሱ ደናግል እምበኣር ቀቀንዴለን ጥራሕ ሒዘን እየን ወፅየን፣ ዘይቲ ግና ኣይተማልአን። ስለ ዝረስዖ ግና ኣይኮነን፣ ስለ ዘይነበረን እዩ፣ ስለ ዘየዳለዋ እዩ። ዓያሱ ዘበለን ከዓ ዘይቲ ዘይምምልአን እዩ። ብርግፅ ቀንዴለን ዘይቲ ነይርዎ እዩ፣ ንሱ ይኣክል ኢለን ዝሓሰባ ይመስላ ብንእሽተይ ዝዓግባ እየን ነይረን። እዚ ከዓ ነታ መዓልቲ መርዓ ዝበቅዕ ዝምጥን ምድላው ይገብራ ከም ዘይነበራ ዘመልክት እዩ። መርዓዊ ክቕበላ ክወፃ ከለዋ ብዛዕባ ከጋጥመን ዝኽእል ክስተት ግዜ ወሲደን ኣይሓሰባን። ስለ ዝኾነ ድማ ነቲ ከጋጥም ዝኽእል ክስተት ኣቐዲመን ክፈልጥኦ ወይ ድማ ክግምትኦ ኣይከኣላን። ቀንዴለን ምስ ኣዳለዋ እቲ መርዓዊ ብኡ ንብኡ ዝመፅእ መሲልወን ነይሩ ማለት እዩ። እዚ ከዓ ነቲ መርዓዊ ይፈልጥኦ ከም ዘይነበራ ብዛዕባ እቲ ክስተት ዝነበረን ግምት ዝተጋገየ ከም ዝነበረ ዘመልክት እዩ። እኹል ግዜ ወሲድና ከይሓሰብና ዘለዉ ተመክሮታት ከይፈተሽና ንበፅሖ መደምደምታ ትኽክል ናይ ምዃን ዕድሉ ዝተሓተ እዩ። ብፍላይ ከዓ ብዛዕባ ዓበይቲ ዝኾኑ ጉዳያት ብታህዋኽ ምውሳን ትኽክል ኣይኮነን። ካብዚ ንምሃሮ ሓደ እዚ እዩ። ወንጌል ማቴዎስ ምዕራፍ 25 ፍቕዲ 4 እተን ለባማት ግና መምስ ቀንዴለን ዘይቲ ኣብ ጢንአን ተማልአ። እተን ለባማት ደናግል እውን ነቲ መርዓዊ ክቕበላ እየን ወፅየን ዘለዋ። ቀቀንዴለን ሒዘን ነይረን። መምስ ቀንዴለን ድማ ኣብ ጥንኤን እውን ዘይቲ ተማሊአን ነይረን። እዚ ከዓ ነቲ መርዓዊ ንምቕባል ዘይቲ የዳልዋ ነይረን ማለት እዩ። ነቲ መርዓዊ ንምቕባል ቀንዴል ንበይኑ እኹል ከም ዘይኮነ ይፈልጣ ነይረን ማለት እዩ። ስለ ዝኾነ ድማ ዘይቲ ወሲኸን ብንእሽተይ ዝዓግባ ዘይኮናስ ከምቲ ወስኹ ተባሂሉ ተጻሒፉ ዘሎ እናወሰኸ ዝኸይድ ህይወት ነይርወን። ስለ ዝኾነ ድማ ለባማት ተባሂለን። እዚ ከዓ መዓልቲ መርዓ ከም ዘላ ዝፈልጣ ጥራሕ ዘይኮነስ እኹል ምድላውን ዝገብራ እየን ነይረን። ነቲ መርዓዊ ብዝግባእ ዝፈልጥ ህይወት ነይርወን። እምበር ቀንዴል እንታይ እዩ? ቀንዴል መብራህቲ ንምብራህ ብርሃን ንምሃብ ንጥቀመሉ ኣቕሓ እዩ።
ቀንዴል ብባዕሉ ብርሃን ክህብ ዝኽእል ኣይኮነን። ብርሃን ንክህብ ዘይቲ የድልዮ፣ ዘይቲ ክህልዎ ኣለዎ። ብዘይ ምቁራጽ ንኽበርህ ድማ እናተኸታተልና ዘይቲ ክንውስኸሉ ይሓትት። ጢና ዘድልውን ነዚ እዩ። ጢና ዘይቲ ነቕምጠሉ ኣቕሓ እዩ። ብመሰረት እዚ ክፍሊ እምበኣር ነቲ መርዓዊ ንምቕባል ዘድልዩ ነገራት 3 እዮም። ንሳቶም ድማ ቀንዴል፣ ዘይትን ጢናን እዮም። እዚ ክፍሊ ተገሊጹ ዘሎ ብምስላይ ስለ ዝኾነ ድማ ቀንዴል፣ ዘይትን ጢናን ናይ ምንታይ ምሳሌ እዮም፣ እንታይ እዮም ዝውክሉ ኢልና ክንሓትት ግቡእ እዩ። ዝተፈላለዩ ሓሳባት ይህልው ይኾኑ። ኣነ ብወገነይ እዚ ክፍሊ ምስ ወንጌል ማቴዎስ ምዕራፍ 5 ካብ 14 ክሳብ 16 ዝዛመድ ኮይኑ ረኺበዮ ኣለኹ። ኣብ ወንጌል ማቴዎስ ምዕራፍ 5 ፍቕዲ 14 ንስኻትኩም ብርሃን ዓለም ኢኹም ተባሂልና ኣለና። ፍቓድ ኣምላኽ ንሕና ብርሃን ዓለም ክንከውን እዩ። እዚ ከዓ ዓለም ብርሃን ከም ዘድልያ ዘመልክት እዩ። እቲ ዘድልያ ብርሃን ብኣና ቢላ ክትረኽቦ ከም ዝኽእል እውን ዝሕብር እዩ። እግዚኣብሔር ብርሃን እዩ። ስለ ዝኾነ ድማ ብኣና ቢሉ ንዓለም ከብርሆ ዝደልዮ ብርሃን ኣለዎ። እዚ ብርሃን እዚ ኣባና ክሓድር ንሕና ጸወርቲ እዚ ብርሃን ክንከውን ከዓ ዘይርከብ ዕድል ሂቡና እዩ። ኣባና ንዓለም ክበርህ ዘለዎ ብርሃን ኣሎ። እዚ ንዓለም ክበርህ ዘለዎ ብርሃን ከዓ ህይወትና እዩ። ህይወትና ይበርህ እዩ። ወንጌል ማቴዎስ ምዕራፍ 5 ፍቕዲ 16 ከምኡ ከዓ ንስኻትኩም ነቲ ጽቡቕ ግብርኹም ርዮም ኣብ ሰማይ ዘሎ ኣቦኹም ምእንቲ ከመስግኑ ብርሃንኩም ኣብ ቅድሚ ሰብ ይብራህ ተባሂልና ኣለና። ህይወትና ይበርህ እዩ። ህይወትና ክበርህ ከሎ ካባና ዝወፅእ ብርሃን ኣሎ። ካባና ብርሃን ይወፅእ እዩ። ንሱ ከዓ እቲ ጽቡቕ ግብርና እዩ። ጽቡቕ ግብርና ካባና ዝወፅእ ንዓለም ከዓ ዝበርህ ብርሃን እዩ። እዚ ከዓ ጽቡቕ ግብርና ውፅኢት ምስ ኣምላኽ ዘለና ሕብረት እዩ። ጽቡቕ ግብርና ምኽንያት ጽቡቕ ግብርና ድማ እቲ ኣብ ሰማያት ዘሎ ኣቦና እዩ፣ ቃሉ እዩ። እቶም ንጽቡቕ ግብርና ዝርእዩ እንትኾኑ እውን ዝፈልጥዎ ነገር እንተሃለወ እቲ ምኽንያት እቲ ኣብ ሰማይ ዘሎ ኣቦ ምዃኑ እዩ። ምኽንያቱ ድማ ኣብዚ ክስመረሉ ዘለዎ ኣብ መንጎናን ኣብ መንጎኦምን ዘሎ ኣፈላላይ እዚ እዩ። ስለ ዝኾነ ድማ ክምስገን ዘለዎ ንሱ እዩ። ንሳቶም እውን ከመስግኑ ዘለዎም ንዕኡ እዩ። እቲ ምስጋና ንሱ ዘይወስዶ እንተደኣ ኮይኑ ናባና ዝመጽእ እንተኾይኑ ግና ኣብ መንጎናን ኣብ መንጎኦምን ኣፈላላይ የለን። ኣብ መንጎናን ኣብ መንጎኦምን ኣፈላላይ ዝህሉ እቲ ምስጋና ዝወስዶ ኣብ ሰማይ ዘሎ ኣቦና እንተኾይኑ ጥራሕ እዩ። ኣባና ዝርአ ጽቡቕ ግብሪ ካልኦት ዝርእይዎ ጽቡቕ ግብሪ ምህላው እውን ምልክቱ እዚ እዩ። ህይወትና እምበኣር ከም ቀንዴል እያ። ቀንዴል ናይ ህይወትና ምሳሌ ኮይኑ ኢና ንረኽቦ። ንህይወትና እዩ ዝውክል። ኣብ መንጎናን ኣብ መንጎ ኣምላኽን ሕብረት ከም ዘሎ ድማ ይገልጽ። ከምቲ ቀንዴል ብባዕሉ ብርሃን ክህብ ዘይክእል ከምኡ ድማ ንሕና ብባዕልና ብርሃን ክንህብ ኣይንኽእልን ኢና። ብርሃን ንኽነብርህ ምስ እግዚኣብሔር ሕብረት ክህልወና ቃሉ ድማ ኣባና ክሓድር የድልየና። ስለዚ እቲ ዘይቲ ናይ ቃል ኣምላኽ ምሳሌ እዩ። ወንጌል ማቴዎስ ምዕራፍ 12 ፍቕዲ 35 እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ይብለና። ብመሰረት እዚ ክፍሊ ሰብ ሕያዋይ ወይ ክፉእ ክኸውን ወሳኒ እቲ ኣብ ልቢ ዝቕመጥ ነገር እዩ። ስለዚ ሰብ ብርሃን ዝኸውን ካብ ህይወቱ ጽቡቕ ክወፅእ ከሎ እዩ።
ካብ ህይወቱ ጽቡቕ ዝወጽእ ድማ ልቡ ጽቡቕ ክመልእ ከሎ እዩ ልብና እምበኣር ዘይትና ነዋህልለሉ ጤናና እዩ ስለዚ ቀንዴል ናይ ህይወትና ዘይቲ ናይ ቃል ኣምላኽ ጤና ድማ ናይ ልብና ምሳሌታት እዩ ልቢ ጽቡቕ ወይ ክፉእ መዝገብ ክኸውን ይኽእል እዩ ልቢ ጽቡቕ ወይ ክፉእ መዝገብ ዝኸውን ድማ ምስ ኣዋህለለ እዩ ልቢ ጽቡቕ ምስ ዝመልእ ጽቡቕ መዝገብ ይኸውን ክፉእ ምስ ዝመልእ ከዓ ክፉእ መዝገብ እዩ ዝኸውን ልቢ እናመልአ ዝኸይድ ከዓ ካብቶም ናብ ዙርኡ ዝመፁ ነገራት ኮይኑ ብእምነት እዩ ብጽቡቕ ምስ ዝኣምን ጽቡቕ ይመልእ ብክፉእ ምስ ዝኣምን ድማ ክፉእ ይመልእ ኣብ ኤፌሶን ምዕራፍ 6:17 ቃል ኣምላኽ ሓዙ ተባሂልና ኣለና እዚ ከዓ ቃል ኣምላኽ ንሕዘሉ መትሓዚ ከም ዘለና ዘመልክት እዩ ንሱ እምበኣር ኢድና ኣይኮነን ልብና እዩ ኣብ ወንጌል ማቴዎስ ምዕራፍ 13 ቃል ኣምላኽ ብዘርኢ ልብና ብግራት እቲ ካብ ህይወትና ዝወፅእ ጽቡቕ ግብሪ ድማ ብፍረ ተመሲሎም ኣለዉ ህይወትና ውፅኢት ልብና እዩ እቲ ካብ ህይወትና ዝወፅእ ካብ ልብና ዝተቐድሐ እዩ እንቅስቃስ ህይወትና ዝውሰን በቲ ካብ ልብና ዝቕዳሕ እዩ ሳልሳይ ክፋል እዚ ይመስል ሻሎም ተስፋሎኒ አሎኒ